ሰላም ዝኸበርኩም ተኸታተልቲ ሲኔማ ሰመረ፣ ዕለታዊ ዜና ስፖርት ሒዘልኩም ቀሪበ ኣለኹ። ንምክትታልኩም ብኽብሪ ይዕድም። ጂሮ ዲ ኢታልያ ሰሉስ 20 ግንቦት ብ10ይ መድረኹ ቀጺሉ። ኣብዛ መድረኽ ድማ ተቐዳደምቲ 28.6 ኪሎ ሜተር ዝርሕቐታ ናይ ውልቂ ናይ ግዜ ውድድር እዮም ኣካይዶም። ነዛ መድረኽ ድማ ሆላንዳዊ ኣባል ሊድል ትሬክ ዳን ሆለ ንውድድሩ ብ32 ደቂቕን 30 ካልኢትን ብምዝዛም ቀዳማይ ኮይኑ ተዓዊቱ። ብሪጣንያዊ ኣባል ኢኒዮስ ጆሽዋ ታርሊንግ ብ7 ካልኢታት ድሒሩ ካልኣይ፣ ካልእ ብሪጣንያዊ ኣባል ሶዳል ኩክስቴፕ ኢታን ሃይተር ድማ ብ10 ካልኢታት ድሒሩ ሳልሳይ ተርታ ሒዙ። ብግዜ ቀዳሞት ኮይኖም ዝመርሑ ዘለዉ ተቐዳደምቲ ዝሓዝዎ ደረጃ ምስ እንዕዘብ ድማ፣ ስሎቬንያዊ ፕሪሞዝ ሮግሊች ብደቂቕን 15 ካልኢትን ድሒሩ መበል 17፣ ስጳኛዊ ሁዋን ኣዩሶ ብደቂቕን 34 ካልኢትን ድሒሩ መበል 22፣ መራሒ ናይዚ ውድድር ኢሳቅ ዴል ቴሮ ብ2 ደቂቕን 22 ካልኢትን ድሒሩ መበል 37 ተርታ ሒዞም ውድድሮም ዛዚሞም። በዚ መሰረት ኣባል ዩናይትድ ኣረብያን ኤሚሬትስ ሜክሲካዊ ኢሳቅ ዴል ቴሮ ብ34 ሰዓትን 11 ደቂቕን 37 ካልኢትን መሪሕነት ጂሮ ዲ ኢታልያ ዓቂቡ ወጺኡ። ወዲ ጋንቱ ስጳኛዊ ሁዋን ኣዩሶ ብ25 ካልኢታት ድሒሩ ካልኣይ፣ ኢጣልያዊ ኣባል ባሕሬን ኣንቶኒዮ ቲበር ድማ ብደቂቕን 1 ካልኢትን ድሒሩ ሳልሳይ፣ ፕሪሞዝ ሮግሊች ብደቂቕን 18 ካልኢትን ድሒሩ ሓምሻይ ተርታ ተሰሪዑ ኣሎ። ብነጥቢ ዴንማርካዊ ማድስ ፔደርሰን ብ153 ነጥቢ ቀዳማይ ኮይኑ ይቕጽል ኣሎ። ኢጣልያዊ ኣሌሳንድሮ ቶኖሊ ብ59 ነጥቢ ይስዕቦ። ሆላንዳዊ ኦላፍ ኮይጅ ብ55 ነጥቢ ሳልሳይ ተርታ ሒዙ። ኢጣልያዊ ሎሬንዞ ፎርቱናቶ ብ98 ነጥቢ ኣንበሳ ዓቐብ ጂሮ ዲ ኢታልያ ኮይኑ ይቕጽል። እስጳኛዊ ሁዋን ኣዩሶ ብ50 ነጥቢ ካልኣይ፣ ብሪጣንያዊ ፖል ደብል ድማ ብ36 ነጥቢ ሳልሳይ ተርታ ሒዙ ኣሎ። ሜክሲካዊ ኢሳቅ ዴል ቶሮ መሪሕነት ብሉጽ መንእሰይ ጂሮ ዲ ኢታልያ ዓቂቡ። እስጳኛዊ ሁዋን ኣዩሶ ብ25 ካልኢታት ድሒሩ ይኽተሎ ኣሎ። ብጋንታ ዩናይትድ ኣረብያን ኤሚሬትስ ቀዳመይቲ ኮይና ትመርሕ ኣላ። መበል 11 መድረኽ ጂሮ ዲ ኢታልያ ረቡዕ 21 ግንቦት ተቐዳደምቲ ብዘካይድዋ 186 ኪሎ ሜተር ዝርሕቐታ ውድድር ክቕጽል እዩ። ናይ 2.2 ደረጃ UCI ዘለዎ ዙር ጃፓን ሰሉስ 20 ግንቦት ካልኣይ መድረኹ ኣብ ዘሰላሰለሉ፣ ወዲ ጋንቱ ናሆም ዘርኣይ ኣባል JCL ኡኩዮ ኢጣልያዊ ኣሌሳንድሮ ፋንቹሉ ቀዳማይ ኮይኑ ብምዕዋት ብጫ ማልያን ቀጠልያ ማልያን ተረኪቡ። ኣብቲ 127 ኪሎ ሜተር ንውሓት ዝነበረ ውድድር ናሆም ዘርኣይ ነታ ኣብ 70 ኪሎ ሜተር ዝነበረት ካልኣይቲ ናይ ዓቐብ ነጥቢ ተውህብ ቅጽበታዊ ውድድር ንበይኑ ቆሪጹ ብምድያብ ቀዳማይ ኮይኑ ክዕወተላ እንከሎ፣ ብድምር ኣብ ናይ ኣንበሳ ዓቐብ ነጥቢ ድማ ብ5 ነጥቢ ሳልሳይ ደረጃ ሒዙ ይርከብ። ጋንቱ JCL ድሕሪ እዚ ካልኣይ መድረኽ ብልጽቲ ጋንታን ሰለስተ ማልያታትን ወኒና ትርከብ። ኣብዚ መድረኽ ናሆም ዘርኣይ መበል 25 ደረጃ ክሕዝ እንከሎ፣ ኣብ ጻዕዳ ማልያ ሻውዓይ ደረጃ ሒዙ ምስ ቀዳሞት 10 ተሰሪዑ ዝርከብ መዋእል ግርማይ መበል 34፣ መትከል ኢዮብ ድማ መበል 56 ደረጃ ሒዞም ውድድሮም ዛዚሞም። ካብ ትጽቢት ወጻኢ ኣብዚ ዓመት ብዘንጸባረቖ ተኣምራታዊ ዝኾነ ብቕዓት ንሽልማት ባሎን ዲኦር ክዕወቱ ተገሚቶም ካብ ዘለዉ ተጻወትቲ ሓደ ዝኾነ ብራዚላዊ ራፊና፣ መርኣያ ናይቲ ኣብዚ ናይ ውድድር ዓመት ዝገበሮ ኣበርክቶ በታ ጋንታ ናይ ሓድሽ ውዕል ግንዖ ክግበረሉ ምዃኑ ፕሬዚደንት ባርሴሎና ሁዋን ላፖርታ ገሊጹ። ላፖርታ ኣብ መግለጺኡ፣ ምስ ራፊና ሓድሽ ውዕል ክፍረም እዩ። ዴኮ ምስ ራፊና ጥቡቕ ምሕዝነት እዩ ዘለዎ። ራፊና ኣብ ህንጸት ኣብ ዝርከብ ፕሮጀክት ባርሴሎና ኣገዳሲ ተራ ዘለዎ ተጻዋታይ እዩ። ብወገን ክልቴና ወገናት ብሓባር ናይ ምስራሕ ድሌታት ስለ ዘሎ፣ ኣብ ስምምዕ ክንበጽሕ ኢና ክብል ገሊጹ። ራፊና ኣብዚ ዓመት ውድድር ኣብ ኩሎም ውድድራት ኣብ ዘካየዶም 35 ግጥማት 18 ሸቶ ከመዝግብ እንከሎ፣ 11 ድማ ናይ ሸቶ ቀረብ ገይሩ። ክሮሻዊ ሉካ ሞድሪች ንተወሳኺ ሓደ ናይ ውድድር ዓመት ምስ ሪያል ማድሪድ ክጻወት ኣብ ስምምዕ ከም ዝበጽሐ ዲያሮ ኣስ ዝተባህለት ማዕከን ዜና ኣጋዊሓ። ክሳብ ክራማት ናይ ዝመጽእ ዓመት ዝፍርም ሞድሪች፣ ክሳብ ወዲ 40 ዓመት ዝመልእ ኣብታ ብርክት ዝበሉ ክብርታት ዝተጎናጸፈላ ማድሪድ ክጻወት እዩ። ናይ ጸወታ ግዜኡ ኣብ ሪያል ማድሪድ ክዛዝም ዝብህግ ሉካ ሞድሪች፣ ኣብ ዋንጫ ዓለም 2026 ተጻዊቱ ካብ ኩዕሶ እግሪ ዓለም ጥሮታ ናይ ምውጻእ ሓሳብ ከም ዘለዎ ይንገረሉ። ሞድሪች ኣብ ክራማት 2012 ካብ ቶተንሃም ናብ ማድሪድ ካብ ዝጽንበር ንደሓር ብማልያ ማድሪድ 590 ግጥማት ዘካየደ ኮይኑ፣ 43 ሸቶ ምስ 95 ናይ ሸቶ ቀረብ ድማ ገይሩ። ድሕሪ ምዝዛም ናይዚ ዓመተ ስፖርት ኢጣልያዊ ካርሎ ኣንቸሎቲ ምስ ፈደሬሽን ኩዕሶ እግሪ ብራዚል ብዝኣሰሮ ውዕል መሰረት ነቲ ኣብ ክልተ እብረ ተመላሊሱ ዝዓለማ ማድሪድ ገዲፉ ፋልማይ ናይ ኣህጉራዊ ምዕላም ስርሑ ክጅምር እዩ። ይኹን ግን ኣንቸሎቲ ምስ ብራዚል ብምዃን ንማድሪድ ክገጥማ እዩ። ከም መግለጺ ሬሌቮ ሃገራዊት ጋንታ ብራዚልን ሪያል ማድሪድን ኣብ ሳንቲያጎ በርናቡ ምሕዝነታዊ ግጥም ከካይዳ ኣብ ስምምዕ ምብጽሐን ሓቢራ። ኣብዚ ግዜ ብወገን ክልቲኤን ኣባላት እቲ ናይ ምሕዝነታዊ ጸወታ ዝካየደሉ ዕለት ክውስኑ ኣብ ዘተ እኳ እንተለዉ ካብ ክራማት ናይዚ ዓመት ከም ዘይርሕቕ ግን ይሕብር። ብዘይካዚ ብራዚላውያን ተጻወትቲ ማድሪድ ኤደር ሚሊታኦ፣ ቪኒሲየስ ጁኒየር፣ ሮድሪጎን ኤንሪክን ኣብዚ ቅድሚ ሕጂ ዘይተለምደ ምሕዝነታዊ ግጥም ነየነይቲ ጋንታ ወኪሎም ክጻወቱ ምዃኖም ክልቲኤን ወገናት ኣብ ምዝርራብ ከም ዘለዋ ተሓቢሩ። ብወገን ሪያል ማድሪድ እዚ ምሕዝነታዊ ግጥም ከም ተዘካሪ ናይ መፈነዊ ስነ ስርዓት ካርሎ ኣንቸሎቲ ከም ዝውሰድ ይእመን። ኣብ ትሕቲ ናይ ግዜ ህጻንነት ዓርኩ ሰስ ፋብሪጋስ ኣብ እትዕለም ኢጣልያዊት ክለብ ኮሞ ኣብ ምጽዋት ዝጸንሐ እስጳኛዊ ናይ ቅድም ሓላዊ ርዳት ሊቨርፑል ፔፔ ሬና ድሕሪ ምዝዛም ናይዚ ዓመተ ስፖርት ኣብ መበል 42 ዓመት ዕድሚኡ ካብ ግጥማት ኩዕሶ እግሪ ጥሮታ ክወጽእ ምዃኑ ሓቢሩ። ሬና ኣብ ልክዓዊ ግዜ ካብቲ ነዊሕ ዓመታት ዝሰርሓሉ ዓውዲ ይሰናበት ምህላዉ ምስ ስድራ ቤቱ ድሕሪ ዝገበሮ ሓባራዊ ስምምዕ ምዃኑ ገሊጹ። ኣብዚ ናይ ውድድር ዓመት ሬና ኣብ 11 ግጥማት ኮሞ ክስለፍ እንከሎ 13 ሸቶ ድማ ተመዝጊቡ። ብዝያዳ ኣብ ሊቨርፑልን ናፖልን ብዘሕለፎ ግዜ ዝዝከር ሬና ካብዘን ክልተ ክለባት ብተወሳኺ ንክለባት ባርሴሎና፣ ባየር ሙኒክ፣ ላዚዮ፣ ቪያሪያል፣ ኣስቶን ቪላን ወኪሉ እውን ተጻዊቱ እዩ። ንሃገራዊት ጋንታ ስጳኛ ኣብ 36 ግጥማት ዝወከለ ሬና ምስቲ ሃገራዊት ጋንታ ብምዃን ዋንጫ ዓለምን ዋንጫ ኤውሮጳን ኣልዒሉ እዩ። ኣብ ዝሓለፉ መዓልትታት ኢጣልያዊት ማዕከን ዜና ላስታምፓ ናይ ቅደም ዓላሚ ሊቨርፑል የርገን ክሎፕ ኣሰልጣኒ ሮማ ክኸውን ተሰማሚዑ ክትብል ዘውጽአቶ ዜና ካብቲ ኣብዚ ክልተ መዓልትታት ኣርእስቲ ኮይኑ ዝጸንሐ ዜና እዩ። እዚ ዜና ኣብ ዝተፈላለያ ማዕከናት ዜና ክጋዋሕ ዝሰምዐ ወኪል የርገን ክሎፕ ማርኮ ሲከ ናብ ሜድያ ቀሪቡ ድማ ዓሚሉ ድሕሪ ራኔሪ ንሮማ ክዕልም ተሰማሚዑ ዝብል ዜና ካብ ሓቂ ዝረሓቐ ውጹእ ሓሶት ምዃኑ ገሊጹ። ምስቲ ብግዝያውነት ተረኪቡ ብሉጽ ደረጃ ሒዛ ንኽትዛዝም ኣቃሪብዋ ዘሎ ክላውዲዮ ራኔሪ ድሕሪ ምዝዛም ናይዚ ዓመተ ውድድር እትፈላለ ሮማ ኣብ ሃድን ሓድሽ ኣሰልጣኒ ተጸሚዳ ምህላዋ ይንገረላ። ኣብ ውሽጢ ሰለስተ ዓመታት ንኢንተር ሚላን ንኻልኣይ ግዜኣ ናብ መዛዘሚ ሻምፒዮንስ ሊግ ኤውሮጳ ኣብጺሕዋ ዝርከብ ሲሞኔ ኢንዛጊ ልቢ ስዑዳዊት ክለብ ኣል ሂላል ማሪኹ ምህላዉ ኣብ ጥልያን ሰፊሕ ዝርግሐ ዘለዋ ላጋዜጣ ዴላ ስፖርት ሓቢራ። ፕረዚደንት ኣል ሂላል ፎሃድ ቢን ሰዓድ ዝሓለፈ ወርሒ ሚያዝያ ናብ ሚላን ተጓዒዙ ምስ ኢንዛጊ ኣወንታዊ ዘተ ከም ዘካየደ እቲ ዜና ወሲኹ የረድእ። ከም መግለጺ ላጋዜጣ ዴላ ስፖርት እቲ ኣብ መንጎ ፕረዚደንት ኣል ሂላልን ኢንዛጊን ዝተገብረ ዘተ ኣወንታዊ ፍረ ከም ዝተረኽቦን እቲ ፕረዚደንት ንኢንዛጊ ናብ ስዑዲ ንምውሳድ ከም ዘእመኖን ገሊጻ። ምንጩ ዘይነጸረ ዜና እውን ኢንዛጊ ድሕሪ ምዝዛም ግጥም ፍጻመ ሻምፒዮንስ ሊግ ኤውሮጳ ዓመታዊ 20 ሚልዮን ኤሮ እናተኸፍሎ ንኣል ሂላል ክዕልም ኣብ ስምምዕ ምብጽሑ ይሕበር። ክሳብ ክራማት ናይ ዝመጽእ ዓመት ምስ ኢንተር ሚላን ውዕል ከም ዘለዎ ዝንገረሉ ኢንዛጊ ኣብ ፈለማ መዓልትታት ናይዚ ወርሒ ምስ ኢንተር ውዕሉ ብሓደ ዓመት ንኸናውሕ ተቓሪቡ ኣሎ ዝብሉ ዜናታት ተሰሚዖም እዮም። ናይ ቅድም ክለቡ ማንቸስተር ዩናይትድ ረቡዕ ኣንጻር ቶተንሃም ንእተካይዶ ናይ ፍጻመ ግጥም ኤውሮፕያን ሊግ ኣብ ሳን ማመስ ተረኺቡ ክድግፋ መደብ ኣውጺኡ ዝነበረ ፓትሪክ ኤቭራ ብሰንኪ ናይ ስድራ ቤታዊ ጸገማት መገሽኡ ሰሪዝዎ። ኤቭራ ኣብቲ ናይ ፍጻመ ግጥም ከም ዘይርከብ ኣብ ናይ ኢንስታግራም ሕሳቡ ዝሓበረ ኮይኑ፣ ምኽንያት መትረፊኡ ድማ ሞት ጓል 56 ዓመት ዓባይ ሓፍቱ ብምግጣሙ ኣብ ቀብራ ንምስታፍ ናብ ፓሪስ ክኸይድ ምዃኑ ገሊጹ። ሓፍቲ ኤቭራ ን20 ዓመታት ዝኣክል ምስ ሕማም ካንሰር ክትሳቐ ድሕሪ ምጽናሕ እያ ካብዛ ዓለም ብሞት ተፈልያ። ኤቭራ ኣብ ተወሳኺ መግለጺኡ ተጻወትቲ ዩናይትድ ኣብ ሜዳ ኩሉ ዓቕሞም ኣውጺኦም ክጻወቱን ንዋንጫ ኤውሮፕያን ሊግ ድማ ነቶም ጻምእ ናይ ዓበይቲ ዋናጩ ኣጋጢምዎም ዝርከብ ደገፍቲ ዩናይትድ ሒዞምሎም ክመጹ ተላብዩ። ድሕሪ ካርሎ ኣንቸሎቲ ወንበረ ስልጣን ምዕላም ሪያል ማድሪድ ዝርከብ ዛቪ ኣሎንሶ ንሓለፍቲ ዕድጊ ሪያል ማድሪድ ነቲ ኣብ ባየር ለቨርኩሰን ብሓደ ስሙር ግዜ ንዘሕለፈ ጀርመናዊ ፍሎሪያን ቪርትዝ ከፈርምሉ ጻውዒት ከም ዘቕረበ ማርካ ሓቢራ። ካብ ነዊሕ እዋን ኣትሒዛ ንምዕባለታት ቪርትዝ ክትከታተል ዝጸንሐት ማድሪድ ምሕጽንታ ኣሎንሶ ተሓዊስዎ ድማ ፌርማ ናይቲ ወዲ 22 ዓመት ኣከፋፋሊ ንምርካብ ምስ ባየር ሙኒክ ኣብ ጥምጥም ክትኣቱ እያ። ሪያል ማድሪድ ድማ እታ እንኮ ንጉዕዞ ቪርትዝ ናብ ሙኒክ ከተሰናኽል ትኽእል ጋንታ ተባሂላ ተባሂሉ ድማ ይእመነላ። ኣብ ዝሓለፉ መዓልታት ስም ቪርትዝ ብቐጻሊ ምስ ማንቸስተር ሲቲ ክትሓዝ ክስማዕ እኳ እንተጸንሐ፣ ማንቸስተር ሲቲ መሸጢ ዋግኡ ብክለቡ ለቨርኩሰን ድሕሪ ምሕባራ ግን ካብቲ ዕድጊ ሙሉእ ብሙሉእ ከም ዘንሰሓበት ተገሊጹ። ብማልያ ለቨርኩሰን ኣብ 197 ግጥማት ዝተሰለፈ ቪርትዝ 57 ሸቶ ከመዝግብ እንከሎ፣ 65 ድማ ናይ ሸቶ ቀረብ ገይሩ። ኣሰልጣኒ ኣርሰናል ሚኬል ኣርቴታ ንወዲ 15 ዓመት ተስፉ ተጻዋታይ ኣካዳሚ እታ ጋንታ እንግሊዛዊ ማክስ ዶውማን ካብ ዝቕጽል ዓመት ጀሚሩ ኣባል ቀዳመይቲ ጋንታ ኣርሰናል ኮይኑ ስሩዕ ውድድራቱ ከካይድ ምዃኑ መብጽዓ ኣትዩሉ። ካብ ዝሓለፉ ኣዋርሕ ኣትሒዙ ምስ ቀዳመይቲ ጋንታ ኣርሰናል ክስልጥን ዝጸንሐ ዶውማን፣ እታ ጋንታ ኣብ ናይ ዱባይ ጉዕዞኣ እውን ምስኣ ተመሊኣቶ ምንባር ኣይርሳዕን። ዝመጽእ ወርሒ ታሕሳስ 16 ዓመቱ ዝመልእ ዶውማን፣ ኣብዚ ናይ ውድድር ዓመት ኣብ ጸወታ ቀዳመይቲ ጋንታ ኣርሰናል ዘይተራእየሉ ቀንዲ ምኽንያት ዕድሚኡ ዘፍቅድ ብዘይምንባር እዩ። ካብ ዝቕጽል ናይ ውድድር ዓመት ጀሚሩ ግን ዕድሚኡ ናይ ጸወታ ግዜ ክረክብ ዘፍቅድ ብምዃኑ እቲ ዕቑር ዓቕሙ ዘርእየሉ ዕድል ክረክብ እዩ። ኣርሰናል ኣብ ናይ ቅድመ ምድላዋት ልምምዳታ ናብ ኤስያ ኣብ ትገብሮ ጉዕዞ እውን ምስኣ ክትማልኦ ምዃና ተገሊጹ። ኣከፋፋሊ ኤቨርተን ወዲ ሃገር ማሊ ዓብዱላሂ ዶኮረ ድሕሪ ምዝዛም ናይዚ ዓመተ ውድድር ካብ ኤቨርተን ክሰናበት ምዃኑ ብወግዒ ኣፍሊጡ። ኣብ መስከረም 2020 20 ሚልዮን ወጻኢታት ተገይሩሉ ካብ ዋትፎርድ ናብ ኤቨርተን ዝገዓዘ ወዲ 32 ዓመት ዶኮረ ብማልያ ኤቨርተን 165 ግጥማት ከካይድ እንከሎ 21 ሸቶታት ድማ ኣመዝጊቡ። ዶኮረ ንኣሽሊ ያንግ፣ ኣስሚር ቤጎቪች፣ ጃኦ ቪርጂንያን ተኸቲሉ ራብዓይ ተጻዋታይ ኤቨርተን ኣብዚ ክራማት ዝሰናበት ኮይኑ ኣሎ። ብዘይካዚ ከም ዶሚኒክ ካልቨርት ሉዊን፣ ኢድሪሳ ጉየን፣ ማይክ ኪንን ኮልማንን እውን ውዕሎም ኣብዚ ክራማት ዘብቅዑ ተጻወትቲ ኤቨርተን እዮም። እምበኣርከ ዝኸበርኩም ተኸታተልቲ ሲኔማ ሰመረ፣ ናይ ሎሚ ትሕዝቶና ኣብዚ ንዛዝም። ብምክትታልኩም ኣዚና ነመስግን። ሰላም።